مالتي زي تتصبوي سربرايز تجيرو فطوم مالتي كوم عينت ስጦታ ክትወያ ምናምን ይሉ አይሐሰበይ ሎም አንተ ግን ገራም ብዙኾነ ሰርፕራይዝ ገራቶ ማለት እዩ ሰላም ሰላም ሽኮሪናታት ከሚቀኒኹም ኣነ ሰላም እግዚአብሔር ይመስገን ከምታ ኣነ ሰላም ዘለኹ ሰላም ክትኮኑ ድማ በዓልቲ ሙሉ ተስፋዬ ማለት እዩ لما أنت ما بحدش فيديو حين لكم مت إني هو حدش لهمكم سبسكرايب مقال هاي ترسيهم سبسكرايب ما لايك مقال لا هاي ترسيهم كلكم يدلي مالتيو ቤተሰብ ዘይኮንኩም ቤተሰብ ኮኑ ሽኮሪናታት አሌክስ ደሞ አንቲ ፍጹም ዘይተጸበየ ማለት እዩ ከም ዓይነት ስጦታሲ ማንም ሰብ ክበካ ይኽእልን ድዩ ግን ካፍቱ ዝጽበየ ሰብ ሓደ ግዜ ዝኾነ ነገር ከጋጥመካ ከሎ ትጽበየ ኢኻሞ እንተይብካ ደስ ይብለካ ማለት እና ሎማ አንቲ ድማኒ ዘይተጸበዮ ሰርፕራይዝ ጌራቶ ማለት እዩ وشمو ጊዜያዊ ተፍቃሪ ትደንመላ ጋይስ ከመይ ለዛ ጉዳይ እና لما አንቲ ኣብዛ ሓለፈ እንድሕዳር ኢኹም ኮይንኩም ነርኩም ብጣዕሚ ተናዲዳ ብዙሕ ሚስጥር ዝሓዘ ሞባይል ኣብዚ ሞባይል ሓደ ነገራት ማለት ደስ ዘይብለካ ነገራት ኣብዚ ሞባይል ነይሩ ሊሊ ድማኒ ብጣዕሚ ተናዲዳ ማለት ምስቲ ዘለዋ ነገራት ብፍላይ ድማኒ ከምዚ ጥንስቲ እንድሕር ደኣ ኮይንካ ናይ ታይል በሃል ናይ ዋዕሉሲ ናይ ሆርሞን ምቅያር ምናምን ልፍጠር ነገራት ኒና ፕላስ ድማ ምስቲ ዘኒኦ ኩነታት ማት ከም ኣይ ጽበየን ያ ኣብዚ ሕጂ ሰዓት ከም ክገብር ወላ ናይ ሓሽትኹን ወላ ናይ ሓቂ ብዘይ ግድስ ከም ዓይነት ነገር ክገብር ኣሌክስ ኢላሲ ሊሊ ተሓስብን ያ ፍጹም እና ኣብ ትርእስ ዘይ ምሕሳባ ድማኒ ኣብቲ ሞባይል ከምዚ ዓይነት ነገራት ክትረክብ ከላ ብጣዕሚ እያ ተናዲዳ ብጣዕሚ እያ ሓሪቃና ሞባይል ድማ ሴራታ ማለት ኢና ስለዚ ሞባይል ምሰበረታ ያው ብሰንከዩ ልብል ሓሳብ ድማኒ ኣሕዲራ ወላ ኣፈውጪኡ ኣይናገራ ኣሌክስ ንሳ ግን በቃ ብሰንካ ሞባይል የተሴራ ብሰንካ ማለት ረሓቕ ከይብላለ بعد تتخدلو نيرامبر كمزي مقلال نجار سلمته كمزي لوني كامبال كأوس لخ حق زروا يتسألني حق أنا من نجار نحن تباهلنا خوينا أيتسألنيو بتعمل فوتها يكون دامبر اللي تنستيا سويتيها مالتينا سلزي لو ما عنتي سربرايز جيراتو اسكوت شوكولاتة ويلخونا نجار كم مش على نايفقري نجارات تم تقولوا مسيلو وينيرو مهنياتو ريهم جايز كم زفوت وكم زفكر عن حدا سميحهم وانكم تي شوكولات نجار حس كليت مسيلو نيرو يجليلو قاماتيو أقرأ من قد جروسي ما دخت إذا ما حنا لفلا لب أنا سبت عميل جدا سالي خاين بي ودي إنه قال شوكولات عم بباله وانبر قالسي يعني هل أنت نسي خاني إحنا نكوا من تبنبر استخدمك مسي هوانا يدي تبوين تعالي نجارويد ما كم زي موبايل منامن لا نورمالي نا كم عينت نجار تثبيت كم تنورو بحفش هجن ولا أي هلو ولا كالي نجاري هلو بي بعلو تزجزء تبقى مسؤولي سمعنا أنا بعلو جزيو بعلو تزتكم ما مش كوات يو ملالبات كم عينت تحسسها كهلو أي خليو بسنكيو تمويل تسيرا بسنكيو نحن كم خوينو كفتي وتم كتوت يلقبا مسأتهم زي مخاني زقبا عريقة قلل كتب لي القبا نيرو جن يو كم تري واللهم كبل خنا فقري نيوا كترحوا أمي تدلنيا كتقاروا خاني جدا تللام هنياتو أفتي تأثر نجار سلزني للي بدقيم دا قربتي عبد احتوى يعني إتو حدا نجارات يلي جدا نسي أو قلنا خونسي جدا يوم على سلزي أرحقا كأو بأي سادس كتب واسو ما يتخلنيا أرحقا مكتر حقا ما يتخلنيا يو استبدو اللي حدا نجار سكحد خونكا يو أسبق أصاب كيدي ناس لما مودو نخد أو نحدماني تخلوا الترحقات مالتينا أليكس كم دمسلني مس حد ينتزو السن تبقى مسؤولي يسمعني بفلاي دماني للي أو كم دعينتو نجارات نحلوت توسنو وسانة بتعمل كبفيديو جايز من الوقت دك أنا شتيو زي مزام نبدا خلو شيل لهم نجارات مسوات نخوف لهم نجارات بتعمل سفح لو خنا نو حرقتنا نخير جايز بزقت أنا ميسترك نجاركم لو خنا نجار كنو سنكلنا نحنا دين قبل ما شيلكم بقى حدا عمت يخوننا نتأمم كل عمت يخوننا نتأمم شعو أفتي كل عمت حمش روحي مسكوا رجن كنو سنكلنا نتحتني ملتنا ودي تبعتي لو خنا نجار تخلو ما أنتي لوسن وكأني جاي صباح زهون نقرتوني صباحي لوسن نحنا جن نوح سلنا الجواز ناي حرقة نجارات درجات أبي بيو مهنياتو أبسيلنا يناتو قداي وسيلنا إنا
صباح نحرد زوس قداي زي وسينا خوينا صباح نقول هيك قات مني لو الحساب اللي متينا كم نحر كوينو زمت إني سعبين تنقطعتو زمت إني قم نجراتو طبقوا صراحتو مش هلا تي أون تاون تقالو تاون ده سلسلنا يعني تنح ترديكم እና ነተሰላሰለ ስለ ልጸንሕ ናበሰለ ስለ ንጸንሕ እና ድማኒ ናበሰልና ኢና ንጸንሕ ምስኡ እንታይ ከም ዘጋጥመና ጽቡቕ ዲ ከጋጥመና ሕማቕ ዲ ከጋጥመና ትሕማቕ መፍትሒኡ ትጽቡቕ ኣቀባብልኡ ኣጠቓቕምኡ ምናምን ልመጽእ ካብቲ ሰብ ነገራት ገለ መለሲ እንደበልና ኢና ንጸንሕ ትወዲ ተባዕታይ ግን ዝኾነ ነገር ክኾን ከሎ ቀልጢፉ ስለ ልውስን ቀልጢፉ ከዓነጊ ዝኾነ ሕማቕ ዓይነት ስምዒት ልስምዖ መሲሉ ይስምዐና ኣነ ንምንታይ ግዜ ወሰደኒ ገና ኣይሓሰበሉን እዩ ቀልጢፉ ናይ ምውሳን ነገር ናይ ምንዳድ ናይ ብዙሕ ነገራት ልዩነት ኣለና እዩ ማለት እዩ እና ስለዚ ኣሌክስ ከምዚ ኢላ ናሃለወት ምስ ካሊእ ጓል ምዝርኽራኽ ካብ ካሊእ ጓል ስጦታ ምቕባል ብዙሕ ነገራት ርሕቐት ምኻድ ቤና ገዲፍዋ ካሊእ ምዃን ምናምን ነገራት ፅባሕ ንግሆ ይቅርታ ሕድገት ትግበረለይ ኢልዋ ሕድገት ዘይክትገብረሉ ትኽእል እያ ይቅርታ ዘይክትገብረሉ ትኽእል እያ ምክንያቱ ኣብቲ ፀገም ግዜ ኣብቲ ሽግር ግዜ ገዲፍዋ ስለልኸደ ሞት ምስ ስድራ እተትኸውን ነራሲ መርሓባይ ነይሩ ምስ ስድራ ላይ ኮነቲ ኒእቶ ብቻ ምስኡ እያ ኒእቶና ዓይኖም ለርእኹም ኢኹም ብጣዕሚ ኣማና ኢላ ሰዲዳቶ ሕድሪ ኻይላ እያ ሰዲዳቶና በት ሕድሩ ልክዕ ኣይኮነን ዝኸድ ዘሎ እኮ ደኣስቲ ንዓ ከመይ ገይሩ ይሕርቃማ ጠፊእዎ ይኮነን እዩ ይፈልጥ እዩ ከምኡ ዓይነት ነገራት ይሕርቃ ከም ዝኾነ ምናምን ይፈልጥ እዩ ግን ናቱ ስምዒት ናቱ ሰላም ምናምን ቀዳምነት ስለለሃበ ንትንዕኡ ዝኾኑ ነገራት ድማኒ ያው ፎከስ ገይሩ ይሰርሕ ለማለት ኢና ስለዚ ኣብ ጊጋ መንገዲ እዩ ነይሩ ክግበረ ይግብኦ እዩ ነይሩ እሳም ካብኣቶም ክትርሕቕ እዩ ዝግባእ ነይሩ ወይ ድማ ብኣኣ ምስኣ ምሕዝነት ፈጢረን ያው ፋሚሊ ስድራ ክኾኑ እዩ ዝግባእ ነይሩና ከምኡ ኩነትን ብኡና ምስኡ ጥራሕ ስለዝኾነት ኒሊ ድማን ያው ከምቲ ትሪእዎ ኣለኹም ፅልዋ ይገብረላ ኣሎ ፅቡቕ ኣይኮነይ ጽባሕ ንግሆ እዛ ጓል ኣንስተይቲ እዚኣ ሂወታ ከመይ ከም ዝኸውን ናይ መጻኢ ነገራታ ከመይ እዩ ታ እዩ ኣይፍለጥና ንዕኡ ውለጥ ፅልዋ ክገብረላ ይኽእል እዩ ልብል ሓሳብ ኣለና ኣነ ማለት እዩ ንምንታይ ሓደ ግዜ ሕሉፍ ሰብ እንትን ትብል ኢኻ ከመይ እዩ ታ እዩ ምስ መን ነይሩ ከመይ ነይሩ ንዓኻ ፅቡቕ ጌርካ ንሰብ ንኽትቅበሎ ማት ዝሕሉፍ ኦልሬዲ ሕሉፍ እንድዩ ሕሉፍ እዩ ልምለስ ነገር ዝስተኻኸል ነገር ኤዲት ዝግበር ነገር የለን ግን ካብ ጥርጣሬ ካብ ስግኣት ንኸድሕነካ ግን ክትፈልጦም ዝደሊ ረቑሕታት ወይ ድማ ነጥብታት ኣለዉ እዮምና ስለዚ ንዓኣ ነቲ ናይ መጻኢያ ነገራት ንኸይተበላሹ ከምኣ ዝኣመሰለ ዝሐሸ ምናምን ነገራት ሪኣ ፍቕሪ ትጅምር ከምዚ ዓይነት ስጦታት ትወሃሃው ምስኡ እንድያ ምስኡ ይፀንሓላ ኸማን ሕጂ ሊልያ ክጥቀመሉ እቲ ሞባይልና እና ንዓኣ መጣዓሲ ከምዚ ገይረ መስዋእቲ ከፊለሉ ዘይ ሓደጋ ዘይመጠኒ ናባይ ምባል ድሓረ ፅቡቕ ኣይኮነን እዩና ስለዚ ካብ ከምዚ ዓይነት ነገራት ካብ ሂወቶም ወፂኣ እቲ ሂወት ንሳቶም ተዘስተማቐርዎ ብሓንሳብ ተዝኾኑ ተዝዕረቑ ሰላም ተዝኾኑ ተዝማ ኩላና ጎስኳስ ክንገብር ኢና ከምኡ ጎስኳስ ክንገብር ንሕዳ ኮይና ንዓኣ ውፂና ኣሌከስ ንገዝኡ ተመሊሱ ሂወቱ ክመርሕ ንሕዳ ኮይኑ ንሕና ኩላና ድምፂ ክንኮን ንሳትኩም ድማ ያው ላይክ ምግባር ላይ ትረስዒኹም ሰብስክራይብ ምግባር ላይ ትረስዒኹም ማለት እዩ ኩለኩም ይደሊ ጋይስ ኩላትኩም እስካዕ መጨረሻ ቪድዮ ብሓንሳዕ ዝፀናሕኩም ድማኒ ኣዝየ ዘመስግን ያው ኣሌክስ ሞባይል ሲኢኑ ኢልኩም ተጨኒቅኩም ናልኩም ይኸው ሃድያ እንታይ ኢሉ በሃል ጊፍት ተዋሂቡ ሞባይል ሃሚል ኣመስለ ሞባይል ተገዚኣቶኒ እያ ማለት ኢና ዘይተዋ ገዝእ ለኹም ከምኡ ይገዝእ ለኹም ከብለኩም ይደሊ ናይ ሎማ ሓንቲ ቪድዮ እዚኣ ትመስል ነይራ ተስተናይ ንዓኹም